مرحبا حواتي يا بزلخمو سلام كتلولي تسفاي كبر إذا فيديو زيان خلاتنا بأوروبا زدلنا أقداسيتيا نخالقوت كمان ندحر سميعما ጽቡቕ ይብሎ በርከ ጸላው ክኸውን ይኽእል እዩ ንኻልኦት ሃገራት ከማን እዚ ኸ እንታዩ ከምዚ ዝሰማዕኹሞ ኣብ ታሕቲ ጸሓፉለይ ኣብ ከተማኹም ዝረኣኹሞ ማለት እዩ ኣብ በዓል ድሬስትን ኬምኒትስ ላይፕሲግ ዝተፈላለየ ዓብ ዴሞንስትሬሽን ነይሩ ነዚ ፕሬሲደንት ሚያትስ ፍሪድሪሽ ሚያትስ ናይ ጀርመን ኣይደለይዎን ኣለዉ ይቃወምዎ ኣለዉ ብብዝሒ ማለት እዩ እቲ ምኽንያት ከእንታዩ ስለምንታይ ክንደዚ ዝቃወምዎ ዘለዉ እንዳሕሪና ኣብ ክንደይ ቪድዮ ገሊፀዮ ነይረ እሱ ዝበሎ እቲ መጀመርያ ስልጣን ክቕበል ከሎን ሕጂ ዝገብሮ ዘሎን ዓብ ፍልልይ ኣለዎ ኣብ ዝተፈላለየ ነጥብታት ክትብሎ ትኽእል ኢኻ ብድብድቡ ሕጂ እዚኣ ሰሙን እዚ ሓለፈ ሰሙን ከዓኒ ዝበሎ እሱ ንሕና ኣብ ሰላም የለናን ኣብዚ እዋን እዚ ኢሉ ማለት እዩ ድማ ናቱ ፓርታይ ሲዲኡ ፓርታይ እንዲሁ እሱ ከዓ እሳቶም እንታይ ኢሎም ኣለዉ ብዝከኣል መጠን ስኒ ኣብዚ እዋን እዚ ኖድሽታንድ ክንፅዋዕ ኣለና ወይ ድማ ሽፓኖንግስ ፕላን ክንገብር ኣለና እዚ ከዓ እንታይ ማለት እዩ ከምዚ ኣዋጭ ዝተፈላለየ ሕግታት ስኒ ቀልጢፍና ክንቅይሮ ከም ንኽእል እቲ ሕግታት ከዓ ክነግረኩም እየ ብድብድቡ ሓደ ኩሉ ሰብ ክሳብ 65 ዓመት ዝኾነ ካብዚ ዓዲ ክወፅእ ከም ዘይክእል ወይ ድማ ኣብዚ ውሱን ዞባ ጥራይ ክንቀሳቐስ ከም ዝኽእል ሕጊ ክገብሩ ደልዮም ኣለዉ ወይ ድማ ከዓኒ ከምኡ ከዓ ሰርቪስ ሚሊተሪ ሰርቪስ ከዓ ግዴታ as verpflichtend obligation ክኸውን ናይ ግዴታ ክኸውን ከም ዘለዎ ከምኡ ከዓኒ መብዛሕትኡ ግዜ ከምዚ ፕላን ማእሲኻ ትገብር ውግእ እንድሕር ይለዓል ኮይኑ ወይ ንኽትቀራረብ ማለት እዩ እቲ ሕግታት ትቕይሮ ማለት እዩ እሱ ማለት እዩ ከዓኒ በብሓደ ክነግረኩም እየ ከምኡ ከዓኒ ገንዘብ ኣብ ባንክ ዘሎ ወይ ሃብቲ ዘለካ ወይ ዝኾነ ገዛ ዘለካ እሳቶም እንድሕር ኣድልይዎም ካብኡ ክጥቀሙ ወይ ክግድዱ ነቲ ሰብ ክንድዚ ካብ ሚእቲ ክትህብ ኣለካ ነቲ መከላኸሊ ዓዲ ማለት እዩ ወይ ገዛ እንድሕር ኣለካ እዚ ገዛ ንኣብነት ነቲ ሃገር መከላኸሊ የድልየና እዩ ዓብ ገዛ እንድሕር ኣለካ እንድሕር ጥርሕሎ እሳቶም ሽዑ ክጥቀሙሉ ብግዴታ ማለት እዩ ናትካ ገዛ እዩ ግን ብግዴታ ካብ ሰብ ዘይብሉ ንሕና ክንጥቀመሉ ኢና መከላኸሊ ሃገር ከምኡ ከዓ እንድሕር ትካል ኣለካ ዝኾነ ፕሮዳክሽን ትገብረሉ እቲ ፕሮዳክሽን ናትካ ጠጠው ኣቢሉ ኣብዚ እዋን እዚ እዝን ዘድልየና ንመከላኸሊ ሃገር እሞ ነቲ ዘድልየና ንመከላኸሊ ሃገር እሱ ፕሮዲውስ ክትገብር ኣለካ እሱ ክትሰርሕ ኣለካ ዝብል ማለት እዩ and ከምኡ ከዓ ፖሊስ ንባዕሎም ውሱን ሓይሊ ጥራይ ዘለዎም ኣብ ሓደ ዴሞክራሲ ንፖሊስ ግን ዝያዳ ሓይሊ ክህብዎ ከምኡ ከዓ ፖሊስ እንድሕር ልዕሊ ዓቕሙ ኮይኑ ከዓ ኣብ ዝኾነ ግዜ እቲ ወተሃደር መከላኸሊ ሃገር ዝተባሃለ ከማን ኣብ ውሽጢ ሃገር ክሕግዞ ንፖሊስ ማለት እዩ ዕግርግር እንድሕር ኣሎ ኣብ ውሽጢ ሃገር ከምዚ ኣብ ፈረንሳ ዝረኣናዮ ንኣብነት ምሽ ዕግርግር ነይሩ ነቲ ማክሮን ከውርድዎ ሽዑኡ እዚ ሚሊተሪ ኣትዩ ማለት እዩ ብቲ ጉዳይ እዚ ከዓ ኖርማል ኣብ ዝኾነ ኖርማል ኣብ ሰላም ግዜ ኣይፍቀደሎም እዩ ኣብዚ እዋን እዚ ግን ከምኡ ሕግታት እቲ ዝተፈላለየ ሕግታት ስኒ እቲ ሕግታት ቁርብን እንታይ ክቕየር ከም ዝፍቀድ እሱ እዩ ከዓ ነቲ ቅድሚ ዝኾነ ነገር ዕግርግር ምፍፃሙ ወይ እንድሕር ጠርጢሮም ወይ ምዚ ኩነታት ናይ ራሻ እንዲ ዝኸይድ ዘሎ እሱ ኢታት ማለት እዩ ከምኡ ከዓ እዚ መንእስያት ኣብ ክስታይ ክኸዱ ማለት እዩ ከምቲ ዝበልኩኹም ኤንዳን ሕጂ ግን ኣገዳሲ እዚ ይቃወምዎ እዮም ጀርመናውያን ኣብዚኣ ሰሙን እዚኣ ሰሚዕኹሞ ትኾኑ ኣብ በዓል ምንሽን ኣብ ካልእ ከተማ ከማን ድሮንን መፅአን ነይረን ናብ ጀርመን ኣብቲ ናቶም ሰማይ ማለት እዩ ጀርመን እዚአን ድሮንን ከዓ ኣይተንከፍዎምን ግን ኣየር ክነፍራ ይከኣላን ነይረን ስለዚ እዚ ንባዕሉ ናይ መንን እዚአን ድሮንን ኣይተፈለጥን ኣሎ ግን ዝጥርጥርዎ ኣሎ ማለት እዩ ኣብ ፖለን ከምኡ ቅድሚኡ ዝነበረ መዓልትታት ነይሩ
ኣፖልን ግን ተኪሶሙለን ማለት እዩ ነዚአን ድሮንን ሰባት ከዓ ተጎዲኦም ማለት እዩ ምስ ተኮሱ ማለት ነቲ ድሮን ከውርዱ ሰባት ተጎዲኦም ማለት እዩ ሶ ኣብ ጀርመን ግን ሰብ መታን ከይጉዳእ እቲ ሪስክ ክውዕልዎ ኣይደለዩን እቲ ሓደጋ ከይፍፀም ኣይተንከፍንዎምን ክሳብ ዝኸዳ ጥራይ ተፀብየን ናይ መፅናዕቲ ጥራይ ደን ነረን እትሳተን ማለት ነቲ ከባቢ ክስእልኦ ደን መፅአን ወይ ስልያ ደን ታየን ናይ መንን ከኒ ኣይተፈለጠን ኣሎ ክሳብ ሕጂ ኣይረኽብዎን ኣሎ መቸም ኣብ ሜድያ ወላ ሓደ የለን ክሳብ ሕጂ ሕጂ ኣብዚ ኩሉ ኩነታት ከዓ መን እዩ እዚ ኩሉ ዝቃወሞ ዘሎ እንድሕሪና ቅድሚ ኩሉ እቲ ህዝቢ እቲ ካብቲኦም ፖለቲካውያን ከዓ እዚኣ ኣሊስ ቫይደል ኣሊስ ቫይደል ማለት ከዓ ፕሬሲደንት ናይ AfD ፓርታያ ሶ እሳቶም ከዓ ቶታሊ አንጻር እዚ ዲጂታል ኦይሮ ዝሓሰብዎ እዮም እዚ ID ካርድ ዝሓሰብዎ እዮም ከምኡ ከዓኒ አንጻር ዝውግኣ እሳ ንባዕላ ኸማን ካልእ ቪድዮ ሰሪሐ ነይረ ናብ ራሻ ኸይዳ ምስ ፑቲን ተራኺባ ነይራ መታን እዚ ጉዳይ እዚ ክዝሕል መታን ኣብ ምፍጣጥ ከይመፅእ ወይ ኣብ ዝገደደ ከይመፅእ እቲ ኣብ ምፍጣጥ ኣሎ እንዶኒ ግን እቲ ካብኡ ዝገደደ ከይመፅእ ኢላ ስለዚ ኢታት ዘፍርሓ ቅድሚኡ ዝነበረ ቀዳመ ሰንበት ከይዳ ኣብ ካልእ ቪድዮ ኣለኩም እሱ እቲ ዝያዳ ሓበሬታ ኤንድ ሽሮዳ ኸዓኒ ጌርሃርድ ሽሮዳ ኸዓኒ ናይ ቀደም ፕሬሲደንት ዝነበረ እዩ ናይ ጀርመን እሱ ኸዓኒ ቶታሊ ይቃወሞ እዩ ፅቡቕ ርክብ እዩ ዘለዎ ካብ ቀደሙ ምስ ራሻ ኣብቲ ግዜ ናይ ኢራክ ከማን ኢራክ ኣሜሪካ ናብ ኢራክ ተኣቱ ኸላ ካብቲኦም ሓደ ብሉፅ ያ ማለት እስኒ አንጻር ኣሜሪካ ያ ተብዓት ጠጠው ዝበለ እዩ አንጻር ናቶም ፕሮግራም ማለት እዩ ናብ ኢራክ ከኣትዉ ንሕና ኢድና ኣይነእቱኒና ኣይንሕግዘኩምኒና ወላ ሓደ ካብ ጀርመን ትፅበይዎ የለን ኢሉ ካብቲኦም ውሑዳት ወይ ሱ ጥራይ ኸማን ከይኸውን ኣብ ኣውሮጳ ከምኡ ዝበለ አንጻር ኣብቲ ግዜ እቲ ቡሽ ነይሩ ኣብ ኣሜሪካ አንጻር ቡሽ ዝተቃወሞ ማለት እዩ ሕጂ ንሱ ከዓ ካብ ቀደሙ ከምዚ ዝብለኩም ዘለኹም ምስ ራሻ ፅቡቕ ዲፕሎማሲ ነይርዎ ኣለዎ ክሳብ ሕጂ ኣብ ጋስፕሮም ከማን ድሕሪ እቲ ፕሬሲደንት ምዃኑ ኣብ ጋስፕሮም ዓመታት ሰሪሑ ጋስፕሮም ከዓ ነቲ ዝዓበየት ካምፓኒ ናይ ራሽያ ናይ ጋስ ትሸይጥ እያ ኣብ ሙሉእ ዓለም ሶ ናይ መንግስቲ ትካል ያሳ ከዓኒ ኣብኡ ከዓ ዓመታት ሰሪሑ ስለዚ ስኒ ብሉፅ ርክብ ኣለዎ ምስ ራሽያ እሱ ከዓ ወዲ 82 እዩ ሕጂ ግን ላዕልን ታሕትን ይብል ኣሎ ንስለ ሃገሩ ኣብ ውግእ ከይኣትዉ ወይ ኣብ ዝኾነ ዝገደደ ምስሓብ ከይኣትዉ ጀርመን ከዓ ኢዳ ካብዚ ጉዳይ ክተውፆ ይሓትት ኣሎ ይቃወሞ ኣሎ ብጣዕሚ ዘይተሓሰበ ክሳብ ሕጂ ብዙሕ ኣይትሰምዕኒ ኢኻ ነርካ ዝሓለፈ ግዜታት ዓመታት ብዛዕቢኡ ሕጂ ግን በቃ ከምዚኣ ፖለቲካ ዘሎ ላዕልን ታሕትን ይብል ኣሎ ንስለ ሃገሩ ንስለ መንእሰያት ንስለ ህዝቢ ጀርመን ንስለ ህዝቢ ኣውሮጳ ክትብሎ ትኽእል ኢኻ ብርካ ሓንሳብ እንድሕር ከምኡ ተጀሚሩ ቀሊል ክኸውን ኣይክእልን እዩ እዩ ዝብል ዘሎ መጠንቀቕታ ይህብ ኣሎ and ፑቲን ከዓ ንባዕሉ ሕጂ እንታይ ኢሉ ሓደ ካብዚኦም ኩሎም ሰባት ክዛረቦ ዝኽእል ወይ ኣብ ሞንጎናን ኣብ ሞንጎ ራሽያን ኣብ ሞንጎ ኤውሮጳን ከም ዓራቃይ ተዓርቀና ዝኽእል ጌርሃርድ ሽሮዳ ጥራይ እዩ ንዕኡ ጥራይ ዝቕበል ምስ ካልኦት ክዛረብ ከማን ብዙሕ ኣይደልን እየ ኢሉ ቅድሚ ሕጂ ንፍሪድሪሽ ሜርዝ ንዝራኸብ ኢልዎ ነይሩ መቸም ብዙሕ እንዲሁ ተፈፂሙ ኣይሰለጠን ኣነ ቁርቤ ንዘረባ እዩ ዝብል ዘሎ ፑቲን ሕጂ ከዓ ዝበለፀ ጌርሃርድ ሽሮዳ ኣብ ሞንጎና ክኸውን ኣሎ እሱ ከተዓርቀና ኣሎ ወይ መፍትሒ ክንረኽበሉ ኣለና ብሓንሳብ ምስ ኡክራይንን ራሽያን ኣውሮጳን ማለት እዮም ንጌርሃርድ ሽሮዳ መሪፅዎ ካብዚ ኩሉ ፖለቲካውያን ዘለዉ ማለት እዮም እቲኦም ቀንዲ ፀገም ኮይኖም ዘለዉ ኣብዚ ጉዳይ ከዓ ፈረንሳ ጀርመን እዚኦም ዓዲ እንግሊዝ እዮም ቀንዲ ያ ናብ ኮሚታት ዘድህቡ ዘለዉ ክትብል ትኽእል ኢኻ ናብ ኣግሬሽን ክትብሎ ትኽእል ኢኻ and
ስለዚ ተስፋ ንገብር ዝጌሃድ ሽኮዳ ያ በቲ ናቱ ብሉፅ ርክብ ምስ ራሽያ ሓደ ክፈጥር ክኽእል እዚ መደብ እዚ ክብዝብለኩም ዘለኹ ግን ኣይተመደብን ኣሎ ረቡዕ ዝመፅእ ዘሎ ረቡዕ ኣብ ፓርላመንት ክመርፁ እዮም እዚ ዝብልክዎ ነጥብታት ኣብ ኣዋጅ ጥራይ እንዲ ዘሎ ግን ኣብ ተግባር ከውዕልዎ ድዮም ኣየውዕልዎን ረቡዕ ዝምረፅ ከምኡ ክምረፅ ከሎ ግን እቲ ፅቡቕ ዘሎ 75 ካብ 100 ካብቲ ፓርላመንት ክመርፅዎ ኣለዎም እዚ ፕላን ስለዚ 75 ካብ 100 ክትረክብ ከዓ ቀሊል ኣይኮነን ሶ ተስፋ ንገብር ክስታይ ጠጠው ክብል and ኣንጻሩ ክኾኑ ኩላቶም መብዛሕቶም ስለዚ ልዕሊ ፍርቂ ክትብሎ ትኽእል ኢኻ ንዕኡ ክድግፍዎሎም ከምኡ እንተክግበር ኮይኑ ብኸምኡ ከዓ ንኦም ኣነ ዝግምት ወይ ካልኦት ከማን ጆርናሊስት ገለ ንሰምዖ ዘለና እዚ ኩሉ ኣነ ከም ሓበሬታ ነቲኦም ትግርኛ ትዛረቡ ጥራይ እንደ ዘምፃልኩም ዘለኹ ኣብ ኩሉ ክትረኽብዎ ትኽእሉ እንዲኹም እዚ ከምዚ ዝበልኩኹም እዚኣ ዩሮፒያን ሴንትራል ባንክ ኣብ ኤውሮጳ ኩሉ ሰብ እኹል ገንዘብ ይሃልዎ ክትብል ኮላ ቀሊል መልእኽቲ ይኮነን መታን እንተ ከምዚ ገይሮም ስኒ እቲአን ባንክ ከማን ሽዑ ይሰርሓን ይኾና ወይ ድማ ብሳይባ ኣታክ ናይ ግድን ክሳብ ዝኸፍአ ዝበፅሕ ማለት ኣይኮነን ግን ከምዚ ዘለዎ ጉዳይ ስኒ እቲአን ባንክ ራሽያ ከዓ ክኢላታት ኣለዎም እኹላት ብሳይባ ኣታክ ነቲአን ባንክ ናቶም ኢንፍራስትራክቸር ጠጦ ከብልዎን ይኽእል እዮም ከምኡ ከዓኒ እዚ ናይ ኤሌክትሪክ ኣብ ገሊኡ ከተማ ዝሓለፈ ሰሙን ኣበይ ነይሩ ኣብ በዚ ኦስት ቤርሊን ነይሩ ኣብኡ ትቕመጡ እንድሕር ኮይንኩም ንገሩን ኣብ ታሕቲ እዚ ዝብሎ ዘለኹ ሓቂ ድዩ ኦስት ቤርሊን 3 መዓልቲ ድዩ ወይ ዝያዳ ልዕሊ 2 መዓልቲ መቸም ኩሉ ልቺ ነበረ ገለ ነበረ ሽዑ ተረዲእዎም ክሳብ ክንደይ ንሕና ብዘይ ልችስኒ ብዘይ ኤሌክትሪክስኒ ከቢድ እዩ እዚኣ ሞባይል ከማን ክትመልኣ ኣይትኽእልኒ ኢኻ ወላ ሓደ ክትገብር ኣይትኽእልኒ ኢኻ ብርክ መብዛሕትኡ ግዜ ኩሉ ብኤሌክትሪክ እዩ እሱ ግን ብራሽያ ኣይኮነን ነይሩ ካልኦት እዚኦም ሌፍት ዊንግስ ዝፀሓፍዎ ደብዳቤ ኣሎ እሳቶም እዮም ኮነ ኢሎም ክስታይ ገይሮሞ ኣንዲዶሞ እቲ ናይ ኤሌክትሪክ ዘተሓላልፍ ማስት ይበሃል ኤሌክትሪክ ማስት እሱ ብትግርኛ ይፈልጦን እቲ ክስታይ እሱ ኣንዲዶሞ ኣባላሽሞ ብሓፂሩ ሶ 3 መዓልቲ ከባቢ ኣብ ኦስት ቤርሊን ልቺ ነበረን ሕጂ ከዓ በዚ ናይ ራሽያ ከማን እንድሕር ገለ ከምኡ ተፈፂሙ ኣብቲ ዓብ ከተማታት ወይ ኣብ ዝውስን ቦታ ንሕና እኹል ዝኾነ ክህልወና ኣለዎ እዚ ናይ ጋዝ ዓይድዩ ብጋዝ ትሰርሐሉ እሱኳ መብዛሕትና ሓበሻ ኣለና ግን እሱኢታት ኩሉ ክህልወካ ኣሎ ሊስት ኣሎ ኣብ ገዛኻ ክህልወካ ዘለዎ እንድሕር ኤሌክትሪክ ዘይብልካስ እንታይ እንተገበርካ ሓይሽ እንታይ ልቺ የድልየካ ብባትሪ ዝሰርሕ ድዩ ወይ ዝኾነ ሽምዓ ድዩ ገለ ክትሕዝ ኣለካ ብርክብ ብሳይባ ኣታክ እንድሕር ከምኡ ገይሮም ምዚ ሕጂ ምፍራሕ ዘሎ ኣሸጋሪ እዩ ንኹላትና ወይ ድማ እዚ ፓወር ባንክ ቅድም ትመልኣቲ ኣብ ፓወር ባንክ ሽዑኡ ናትካ ሞባይል ከዓ ኤኒ ታይም ክትመልኣ ከም ትኽእል ማለት እዩ ኤንድ ኣብ ፍሪጎ ከዓ ብብዝሒ ወላ ሓደ ክንሕዝ የብልናን ማለትስ እንድሕር ከምኡ ኣሎ ማለት እዩ ከምዚ ዓብ ፍሪጎ እንድሕር ኣለናስ ምልእ ዘይምባል ይሓይሽ ማለት እዩ ግን ሊስታ ከዓ ኣሎ እንታይ ክትቅርብ ትኽእል እስኻትኩም እንታይ ኣገዳሲ ትብልዎ ኣብ ከምዚ በርከ ዝተፈላለየ ሊስታ እንድዩ ዘሎ ኣብ ከምኡ ካብ ኩሉ ከዓ ማይ እኹል ክህልወና ኣለዎ ገዛ እንድሕር ንኣብነት ኩሉ ተዓፅዩ ወይ እዚ ከዓ ኣገዳሲ ግን ካልእ ኸ እንታይ ትብልዎ እንድሕር ደሊኹም ከም ኣብ ቪድዮ ስርሕልና በሉኒ ሊስታታት ኣሎ ኣብ ኢንተርኔት ክትረኽቦ ትኽእል እንታይ ናይ ግድን ኣብ ገዛ የድልየካ ኣብዚ እዋን እዚ ነዚ ጉዳይ ዘለናዮ ማለት እዩ እንታይ ረቡዕ ከዓ እንታይ ከም ዝብሉ ክንሰምዖ ኢና ግን ዓብ ተስፋ ኣለኒ ከምኡ ከይፍፀም ብከምኡ ከዓ ነዮም እዚ ኢታት ሕጊ ከየምፅዎ ከሎ ሃንደበት እዚ ዝሓለፈ ሰሙን እንዲ ነይሩ ሃንደበት ከዓኒ ክንደይ ዕግርግር ገይሮም ኣብ ክንደይ ከተማታት እዚ ኩሉ ትብልዎ ዘለኹም ኣይንደልዮን ኢና ኣካይዳኹም ቀይሩ እንተተኻኢሉ ከዓኒ እዚ ፍሬድሪሽ ሜርዝ ክወርድ ኣለዎ ካብቲ ናቱ ስልጣን እዮም ዝብሉ ዘለዉ
مبزحتو كاب حزب الجرمن درجة أي دقفوني زولو ختبلو ديخا وحدات يوم زدقفوه كم نايبة على الفرنسا ختبلو دخليها ماكرون حدا كتبلو دخليها ما ساسلي تخستايت كودات and كأن خاني إذا كله إيكونومي أبز عدي توعوا على زولوكا بناي راشاي بركة بتعم بحسرينا نروح نيرنا ندادي سلازس أب جزانا ريول لنا كسب كندي خبير له ندادي إلكتريك كله غاز كم خاء أبتيهم تكالات كأن خاء أبتيهم تكالات بخو خاء أبتيهم تكالات كبز عدي خدوا له سلازس بزوح عنوتي تفتي مزولو درو and زي جهات شغيدا زبلو خابا ناتو تسفخا ترامب كمان سلام نديو زبل زلو وي مسراشا صبق ركب نديو زلو ابز اوان زي انا كا اي حسب كونير ترامب سني كمز بزو حد غفوني ناي ترامب اكايدا ግን ኣብከም ክበጽሓይ መሰለንን ግን ሕጅስ ተስፋለኒ ትራምፕ ኣብ ካብዚ ጉዳይ ጸባብ ጉዳይ ምሳይ ኮይኑ ከውጻና ኢሉ ማለት እዩ ዝገሃት ሽኮዳ ግን ናይ ኣሜሪካ ከዓ ስቱዲዮ ናቶም ናይ በሐቂ ድሌት ናይ ንኤውሮጳ ካብቲ ጉዳይ ከውጽዋ ብርክ ክሳብ ሕጂ the North Stream pipeline እቲ ሓንቲ pipeline ኣሜሪካን እዮም ክስታይገሮማ ናብ ኤውሮጳ ጋዝ ብቐሊሉ ተምጽእ ዝነበረት እሳቶም እዮም ክስታይ ንኡክራይን ሊኢኾም ደብዲቦማ ሰቢሮሞ ክትብሎ ትኽእል ኢኻ ብሰንኪ ኣሜሪካ ስለዚ ስኒ እዚ ከዓ ኩሉ በፂሖም ኣለዎ ሕጂ سلازسني نبحق دليت ديو أوكي قدميو ترامب هنبرن إذا ما نشمين جو بايدن نيرو بتجزيتي جن تي إنترست ناي أمريكا سني إن أوروبا كدخم وائم يزبحال ما زيس أبوزح خارينا يلنا سلازسني نبحق حجز ديوم ترامب سني نبحق حجز ديو جن ناي AF ديو ناي جهات شغودا يخون تسفى أب ترامب بوزحالنا يوم زبلو زلو كم خون كأ تسفى نجبر أبزي أقول دايزي ترامب كأني نقنعنا نسلام إلو كسرح بزيادة كلاتنا تسفى نجبر بركة أنا أين راشا نخلاتنا تصبوا أيكونن كتولو تخليها سسنايت منلكم زي خمزيتات ملأخت خمس قوله نخنفل طويلة كاب كله خا تيز جبر كأخن جبر بزكاء المدن مالتيو جن أنا بناتي كستايسني عندي I cannot imagine كسب كندو أخم زبتصح تسفاي قبر كأخم أخون يا من السخاء أي كدر لومنيو هو أي بلومنيو إزبل مستي كله نوري أزلنا مالتس من يوم مسرح شخقات أتم كسب كندو أي بتصحنا رايحة تبل أملاك يتحوسوا يحلونا تي كونتات كن كبلكم كنقرأكم يدلي تقامي رخيبكم ودو كما يترخبوه I hope كتقمكم كاب كله خاء كستاي زي تراجعنا تقديات نرأيه بركة بزوح غات زيناخت سمع خلاص بزوح خمسيتات نديزولو جن تسفان قبر نتصب خون كله and كن رأينا خا بحنسب سخنا حبريتان كباخم شنو خن حرالوها أب كومنت حدا قولي thank you bye